بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ምናልባት ነዊሕ ዝበለ ግዜ ኣይተራኸብናን ኣብዚ ሰለስተ ዝሓለፈ ግዜ ማለት እዩ። እንሻኣላህ፣ ሎም መዓልቲ መደብና ቀጻሊ ኮይኑ ምሳና እውን ሸኽ ኣቡ ሓኒፍ ኣሎ። ንኹላትኩም እንኳዕ ደሓን መጻእኩም እንዳበልኩም ናይ ሎም መዓልቲ መደብና ሒዝናዮ ዘለና ብዛዕባ ዝሓለፈ ዝቐጸለ ኮይኑ ማለት ናይ መጨረሻ እንሻኣላህ ስሕርን ዓይንን መድሃኒቱን ዝብል ሒዝናልኩም ቀሪብና ኣለና። ምሳይ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ ኣቡ ሓኒፋ። وعليكم السلام ورحمة الله تعالى وبركاته. ኣደም ሶን ሓወይ፣ ከመይ ኣለኹም? ከመይ ትኾኑ? ከምኡ ድማ እቶም ክቡራት ተኸታተልትና፣ ልባዊ ሰላምታይ ማለት እዩ። ባረከላሁ ፊክ ኣቡ ሓኒፋ፣ እንኳዕ ደሓን መጻኻ። ናይ ሎሚ መደብና ኣቡ ሓኒፋ ምናልባት ምስቲ ዝሓለፈ ግዜ ብዛዕባ ስሕርን ዓይንን ኣበጊስና ክንዛረብ ከለና ነዚ ናይ ስሕርን ናይ ዓይንን ወይ ከዓ ናይ ሓሰድን ኣብ ልዕሊ ወዲ ሰብ ዝገብሮ ጽልዋታት ንዕኡ ብኣንጻሩ ንዕኡ ንምኽሻፍ ወይ ከዓ ንዕኡ ንምፍሻል ብወገን ሙስሊም ክገብሮ ዝግብኦ እንታይ እዩ ዝብል፣ ወቲ መሽሩዕ ዝኾነ ኸ እንታይ እዩ ዝብል ቁሩብ ርኢና ነርና። ናይ ሎሚ እውን ከምኡ፣ መብዛሕትኡ ሰብ ብፍላይ ድማ ኣብዚ ናይ ስሕር ዓይኒ ገለ ወላ ይፈልጦ ደኣ ኹን እምበረይ፣ ኣብቲ ናቱ ብኸመይ እዩ ክከላኸሎ ከም ዝኽእል፣ ብኸመይ እዩ ነዚ ነገር እዚ ከጥፍኦ ዝኽእል ንዝብል ምናልባት ብዙሕ ሰብ ኣይፈልጦን እዩ። ገሊኡ እውን ካብ ዘይምፍላጥ ዝተለዓለ ናብ ሓራም ዝኸይድ ሰብ እውን ኣሎ። ማለት እቲ ግቡእን እቲ ቁኑዕን እቲ ዘይቁኑዕን ክፈልዮ ዘይከኣለ ሰብ እውን ኣሎ ማለት እዩ። ገሊኦም ናብ ጠንቋሊ ይኸይድ፣ ገሊኦም ናብ ናይ ካልእ ሃይማኖት ይኸይድ፣ ገሊኦም ኣብ መንገዲ ሕፀቡ ብዙሕ ነገራት ይገብሩ ማለት እዩ። ስለዚ ነዚታት ብምልኡ ኣጠቓሊልና ክንዛረበሉ እንድሕር ኮይና፣ ንስሕር ወይ ዓይኒ ወይ ሓሰድ ዝበሃል ጉዳይ እዚ ኣብ ወዲ ሰብ ጽልዋ ዘለዎ ንዕኡ ንምፍሻል ካብ ዝግበር ቀዳማይ ነገር ክንገብሮ ዝግብኣና ነገር እንታይ እዩ? ብኡ ክንጅምር ምናልባት፣ ነዚ ኣብ ልዕሊ ሰብ ብጋንንቲ ድዩ ብሸያጢን ገለ ኮይኑ ዘሎ ንዕኡ ንምፍሻል ቀንዲ ክንገብሮ ዝግብኣና ከም ቀዳማይ ደረጃ እንታይ እዩ? بارك الله فيك. الحمد لله والصلاة على رسول الله وعلى آله وصحبه ومن والاه. ቁርኣን እቲ መጨረስታ መልእኽቲ ረብል ዓለሚን ስብሓነ ወተዓላ ዘውረዱ ናብ ደቂ ሰብ፣ እዚ ድማኒ መን እዮም፣ እንታይ እዩ ካብኣቶም ተደልዩ ዘሎ፣ እንታይ እዮም ክገብሩ ዝግብኦም ብዛዕባ ናይቲ ዝፈጠሮም ሓላፍነቱ ኣብዚታት ዝገልጽ እዚ መልእኽቲ እዚ ዓለም ተዓላ ኣቢሉ ካብ ካልኦት ዝሃበን ክልተ ነገራት ዝሓዘ እዩ። ቅድም ኣደም ስብሓን ንዝኾነ ዓይነት ሕማም ክንብል ከለና ኣብዚ ሕማም ንወዲ ሰብ ኣብ ስውነቱ፣ ኣካላቱ ዝጎድእ ጥራይ ከይኮነሲ፣ ሓታ ኣብቲ ሕብረተሰቡ ምስ ካልኦት እንከሎ ዓይነት ናይ ግርጭት ወይ ድማኒ ሓብ ወይ ድማኒ ኣብቲ ሕብረተሰብ እቲ ዝረአ ዓይነት ናይ ሕማም ዝፍውስ ምቕሻሽ ኣብቲ ናይ ኢኮኖሚ ከሎ ገለመታት እዚ ከመይ ገይሮም እቶም ሰብ ኣብ መንጎ ክነብሩ እንከለዉ ብሰላም ክነብሩ ወይ ብሰላም ክነብሩ እንከለዉ ሓደ ነገራት ድሕሪ ተባሂሉ ሲ ዝፍውስ ዝኣመሰለ ዓይነት ሓበሬታ ከምኡ መልእኽቲ ዝሓዘ እዩ እዚ ቁርኣን። በቲ ሓደ ሸነኽ ድማ ነቲ ዝርከብ ዘሎ ሕማማት ዝፍውስ ጥራይ ኣይኮነሲ፣ ሓታ እዚ ሕማማት እዚ፣ እዚ ዝኣመሰለ ምልክታት፣ እዚ ዝኣመሰለ ጌጋ ዝኣመሰለ ጠባያት ንኻይረኣይን ንኻይዝውተር ሓደ ሕብረተሰብ ዝዓግት ዝኣመሰለ ሓዘ እዩ እቲ መልእኽቲ ዓለዊ ዝብሎ ማለት እዩ። ንሕና እዚ ካብ ኮነ ኣብ ሃይማኖትና ክልተ ነገራት ንብል ማለት እዩ። መከላኸሊ ካብ ዝኾነ ዓይነት ናይ ሕማም፣ ሽግር፣ በቲ ሓደ ሸነኽ ድማ እንተ ደኣ ተራእዩ ድማ ንዕኡ ዝፍውስ ድማ ኣብቲ መልእኽቲ ተዋህበና ኣሎ ማለት እዩ። ሕጂ ብዛ ሕቶ ክንመጽእ እንከለና ንበሎ ሓደ ካብቲ ነቶም ደቂ ሰብ ናይ ግለ ክንዛረብ እንከለና ማለት እዩ፣ ንዓኣቶም ዝጎድኦምን ዝሃስዮምን ከም ዝስሕር፣ ሓሰድ፣ ሰብ እዩ መከላኸሊ ኣብታ ቁርኣንን ኣብታ ሱናን እዛ ነገር እዚኣ ተሓቢራትና ንሪኣ ማለት እዩ። ሓደ ሰብ ቀጥ ኣቢሉ ዱዓ ናቱ ሰብ እዚ ዝገብር እንድሕር ኮይኑ፣ እዚ ግዜ ካብ ክንደይ ካልኦት ሰባት ንበሎ ምሳሌ ኣደም ሰንሓዊ ሰለም ደድሕሪ ፈጅር ሓደ ሰብ ሰለስተ ግዜ እንድሕር ደኣ ሓንቲ ዱዓ ግደፎ ናይቲ ካልእ ዱዓ ግን እዚኣ ሓንቲ ዱዓ፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ሰለስተ ግዜ እንድሕር ደኣ ኢልዋ እዛ ዱዓ እዚኣ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ لا يزال عليه من الله حافظ حتى يمسي، فإذا قالها حين يمسي لا يزال عليه من الله حافظ حتى يصبح። እዚኣ ሰለስተ ግዜ ደጋጊሙ እንድሕር ደኣ ኢልዋ፣ ብስሚላህ፣ ያኒ ብሽም ናይ ረቢ ስብሓነ ወተዓላ እቲ ፈጣሪና። ጠይብ፣ الذي لا يضر مع اسمه شيء፣ እቲ ሽሙ ዝዝክር፣ ብሽሙ ዝባረኽ ሰብ ኣብ መሬት ይኹን ወላ ኣብ ሰማይ ዝተናኸፎ ዝጎድኦ የለን። بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم። ጠይብ፣ ዝሰምዕን ዝፈልጥን፣ ናይ ኩሉ ዝሰምዕ ኩሉ ዝፈልጥ ጎይታና ብሽሙ። ጠይብ፣ እምበኣርከስ ነብል ኣለና፣ ንፍወስ ኣለና፣ ብሽሙ ንከላኸል ካብ ዝኾነ ጎዳኢ። ሰለስተ ግዜ እንድሕር እዚኣ ኢልካያ፣ ረቢ ልዓለሚን ስብሓነ ወተዓላ መወከል ይገብረልካ ማለት እዩ። لا يزال عليه من الله حافظ حتى يمسي። ጠይብ፣ ክሳብ ዘምሲ፣ ክሳብ ምሸት ንስኻ ዝጎድኣካ ነገር የለን። እዚ እንታይ ይበሃል ማለት እዩ? ሩቅያ እስትባቅያ ወይ ድማ መከላኸሊ ዓይነት ናይ ሩቅያ። ሩቅያ ማለት እንታይ ማለት እዩ? ቃላት ንስኻ ትብሎ ካብ ዝኾነ ዓይነት ናይ ሓደጋ ዘድሕነካ። እዘን ቃላት፣ ቃላት መልሓስካ ዝግበር ነገር ማለት እዩ፣ ወይ ድማ ዝበሃል ማለት እዩ። መልሓስካ ትብለን፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم። ወብካሊእ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ካብ ገዛኻ ክትወፅእ እንከለኻ ትብል፣ بسم الله توكلت على الله ولا حول ولا قوة إلا بالله። بسم الله توكلت على الله ولا حول ولا قوة إلا بالله ኢሎም ረሱሉላሂ ሰለላሁ ዐለይሂ ወሰለም። ነዚኣ ዝበላ ረቢ ልዓለሚን ስብሓነ ወተዓላ ክልተ መላኢካ የወክለሉ። ክልተ መላኢካ። ጠይብ፣ ነዚ ሰብ እዚ ሙሉእ መዓልቲ ካብ ገዝኡ ወፂኡ ወፊሩ ውዒሉ ክሳብ ገዝኡ ዝምለስ፣ ክሳብ ኣብታ ኣፍ ደገ ገዝኡ ዝምለስ፣ እዞም መላኢካ እዚኦም ኣለዉ ምስኡ። ካብ ዝኾነ ዓይነት ናይ ጉድኣትን ካብ ዝኾነ ዓይነት ናይ ህስየት እዞም መላኢካ እዚኣቶም ነዚ ሰብ እዚ ክከላኸሉሉ ውዕሉ። ዋላ ብምሸት ይኹን ዋላ እንታይ ዝበሃል ይኹን፣ እዚ መሕፉዝ እዩ ዘሎ ማለት እዩ። ክሳብ ኣብታ ኣፍ ደገ ገዝኡ ዝምለስ። ክኣቱ እንከሎ ሽዑ ንገዝኡ ይብል፣ ብስሚላህ፣ ብስሚላህ ኸረጅና፣ ብስሚላህ ኢና ካብ ገዛና ወፂና፣ ብስሚላህ እንዳበልና፣ ብሽም ረቢ፣ ብስሚላህ ኸረጅና ወብስሚላህ ወለጅና፣ ብሽም ረቢ ልዓለሚን ስብሓነ ወተዓላ እናተባረኽና ኢና ድማ፣ ጠይብ፣ ንኣቱ ዘለና። በረካ ናይ ረቢ ልዓለሚን ስብሓነ ወተዓላ እንዳሓተትና፣ ጠይብ፣ ከምኡ ድማ እቲ ድሕነት ረቢ ልዓለሚን ስብሓነ ወተዓላ ዝህቦ እንዳሓተትና፣ ኣብ ኩሉ ኩነታትካ ንስኻ ባርያ ናይ ረቢ ልዓለሚን ስብሓነ ወተዓላ ከም ምዃንካ እንዳርኣኻ ክትነብር፣ እስኻ እንታይ ትገብር ኣለኻ ማለት እዩ? ኣብ ትሕቲ ኣወካልነት ናይ ረብል ዓለሚን ስብሓን ወተዓላ፣ ከምኡ ድማ ብትሕቲ ሕፍዚ ናይ ረብል ዓለሚን ስብሓን ወተዓላ ኣቲኻ ኣለኻ ማለት እዩ። መዓስ እዩ ረብል ዓለሚን ስብሓን ወተዓላ ንዓኻ ዝገድፈካ? ንስኻ ባዕልኻ ኩነታትካ ክትነባበርን ክትመሓዳድርን፣ ጠይብ፣ ዝከኣለካ ኮይኑ እንተ ደኣ ረኣየካ ኣሎ። ካብ ረብል ዓለሚን ፍሊልካ ንስኻሲ፣ ጠይብ፣ ባዕለይ ኣለኹ ነቲ ነፍሰይ ገለ ክትብል እንከለኻ፣ ኣብዚ ረብል ዓለሚን ንዓኻ ናብታ ነፍስኻ በል ኣወኪሉካ፣ ናብ ነፍስኻ ከወክለካ፣ ናብ ነፍስኻ ገድፈካ እንከሎ ረብል ዓለሚን ስብሓን ወተዓላ ናብቲ ድኽመትካን ናብቲ ስእነትካን እዩ ረብል ዓለሚን ስብሓን ወተዓላ፣ ናብቲ ድኽነትካን ናብቲ ድኽመትካን ናብቲ ስእነትካን እዩ ረብል ዓለሚን ስብሓን ወተዓላ ዘወክለካ ዘሎ። ንስኻ ማንም ነዛ ነፍስኻ ክትጠቕማ ትኽእልን ነዛ ነፍስኻ እዚኣ ክትከላኸለላ ትኽእል ሰብ ኣይኮንካን። ከም ፍጡር ዓይነት ረብል ዓለሚን ስብሓን ወተዓላ እንድሕር ደኣ ኣብ ኩሉ እዋናትካ እንተ ደኣ ረብል ዓለሚን ዘይሓልዩካ፣ እንተ ደኣ ረብል ዓለሚን ስብሓን ወተዓላ ዘይተኸናኸንልካ፣ ረብል ዓለሚን ስብሓን ወተዓላ እንተ ደኣ ዘይድሕንካ፣ ንስኻ ጥፉእ ኢኻ ማለት እዩ። ብኸምኡ ኢና ንሕና፣ ያኒ ብቁርኣን ረብል ዓለሚን ስብሓን ወተዓላ ይብለና፣ ኣን ረኣሁ እስተግና። ነታ ነፍሱ ቁሩብ ትለይ፣ ምሻለካ፣ ያኒ ሓይሊ ቁሩብ ትለይ ርኽብ ኣቢሉ ገለመታት ያኒ ተረኣየሲ፣ እንታይ ኮይኑ መስሎ ነቲ ወዲ ሰብ? ባዕለይ ኣለኹኒ። ባዕለይ ኣለኹ። ኣነ ንኹሉ ነገራት ክዓጻጽዎ እኽእል እየ። ወስኻ ማንም ነታ ነፍስኻ ካብ ማንም ዝኣመሰለ ሕማምን ካብ ማንም ዝኣመሰለ ሓደጋ ክተድሕና ትኽእል ዝኣመሰልካ ፍጡር ኣይኮንካን። ብኸምኡ ኢኻ ንስኻ ናብ ረብል ዓለሚን ስብሓን ወተዓላ ተጸጊዕካ ኩሉ እዋናትካ ትጓዓዝ ማለት እዩ። ከምዚ ዝኣመሰለ ሰብ ድማ ኩሉ ግዜ ረብል ዓለሚን ስብሓን ወተዓላ ካብ ዝኾነ ሓደጋን ካብ ዝኾነ እንታይ ዝበሃል ረብል ዓለሚን ስብሓን ወተዓላ የድሕኖ። ኣብ ቁርኣን ይብለና ረብል ዓለሚን ስብሓን ወተዓላ መላኢካ እቲ ሓደ ካብቲ ስርሓት፣ ሓደ ካብቲ ዕዮታት፣ ሓደ ካብቲ ሓላፍነት ረብል ዓለሚን ስብሓን ወተዓላ ዝሃቦም ሓደ ዓይነት ናይ መላኢካ ኣለዉ። እዚኣቶም ነቶም ደቂ ሰባት ካብ ዝኾነ ሓደጋን ካብ ዝኾነ ሽግርን ክከላኸሉሎም እንታይ ዝበሃል ዘብሉ፣ ያኒ ዝነብሩ ማለት እዩ። እዚኣቶም እቶም ተኸላኸልቲ። መን እዩ ግን ከምዚ ዝኣመሰለ ብልጫ ዝረክብ? እቲ ናብ ረብል ዓለሚን ተጸጊዑ ዘሎ፣ እውን እዚኣ ዝልምኖ ዘሎን ረብል ዓለሚን ስብሓን ወተዓላ። ካይለመንካ ኣይተበልን ኢኻ። እንግሊዝ ክምስሉ እንታይ ይብሉኻ መስለካ ኣዳምሶን? You don't ask, you don't get። እንተ ደኣ ዘይሓተትካ ኣይትረክብን ኢኻ፣ ኣይትወሃብን ኢኻ። ጠይብ፣ ከምኡ ድማ ረብል ዓለሚን ስብሓን ወተዓላ ክበካ ከም ዝኣመሰለ እንተ ደኣ ደሊኻ፣ ናይ ግድን ንስኻ ተዓጢቕካ ኣብተን ዝሕተታሉ እዋን ንኣላህ፣ እተን ዝሕተታ ንኣላህ፣ ጠይብ፣ ፈሊጥካየን ጸኒሕካ ንዓኣተን ተሓተን ምእንታን ካብ ዝኾነ ዘሸግረካ ነገራትን ካብ ዝኾነ ንዓኻ ክጎድኣካ ዝኽእል ነገራት ረብል ዓለሚን ከድሕነካ ምእንታን። ጠይብ፣ ኣቡ ሓኒፋ፣ ባረከላሁ ፊክ። ምናልባት ምዚ ናብ ሓደ ሓደ ሰባት እንድሕር ኣቲና ዓሪኻ ምእንታን ክትትንትኖ፣ ገለ ሰባት ኣለዉ፣ ብዙሕ ግዜ ንሕና ንገብር ኢና፣ እዚ ንቐሪ ኢና፣ ንሰግድ ኢና፣ ከምዚ ንገብር፣ ዋላ እውን ሩቅያ ገብር ባዕለይ ይብሉ። ነገር ግን እቲ ሕማም ስቲል ክሳብ ሕጂ ክኸይድ ኣይከኣለን። ወይ እቲ ናይ ስሕር መብዛሕትኦም ገለ ዘጋጥም ማለት እዩ። እንታይ፣ ካብ ምንታይ ሕጂ እዚ ማለት ኩሉ ነገር እንዳገበሩ እንከለዉ፣ ንሳቶም ኣይዕለጁን ኣለዉ ወይ ከዓ እቲ ሕማም ዘሎ ኣይከደን። እዚ ሕጂ ማ ህወ ሰበብ? እንታይ እቲ ጸገም? ንሳቶም ድዮም ጸገም ስለ ዘለዎም ድዩ ኣብቲ ናቶም ካብቲ ምግባር ገለ ነው? ሓደ ሓደ ንገብር ኣለና ብሉ ዘይገብሩ ክህልዉ ይኽእሉ እዮም። ተስቢሕ ንገብር ኣለና ኢሎም ተስቢሕ ዘይገብሩ ክህልዉ ይኽእሉ። ገሊኦም እውን ተስቢሕ እገብር ኣለኹ እንዳበሉ እውን ዘደቅሶም ኣለዉ፣ ዝድቅሱ። ብጀካ እዚታት ሕጂ ኩሉ ነገር እንዳገበሩ እንከሎ ግን፣ እንተ ደኣ እቲ ዕላጅ ዘይረኸበ፣ እንታይ ክገብር ይብል? ስለዚ ሓደ ሓደ ግዜ ንሱ እውን ኣብ ካልእ ሸክ ይኣቱ ማለት እዩ። እዚኦም ከምዚኦም ሰባት እንታይ ምኽሪ ትበና? ባረከላሁ ፊክ። ቅድሚ ኩሉ፣ ንሕልፎ ንሕና ዝኾነ ዓይነት ናይ ኩነታት ኣብ ህይወትና ጽቡቕ ይኹን ሕማቕ ይኹን፣ ዘሐጉስን ወይ ድማ ዘሕዝንን እዚታት ኩሉ ፈተና እዩ። ረብል ዓለሚን ስብሓነ ወተዓላ ከምቲ ልክዕ ንዓና ብሸር ብክፉእ ነገራት ረብል ዓለሚን ዝፍትነና ኣብዚ ከም ፈተና ዓይነት እንታይ ዝኣመሰለ ጠባያት ክነርኢ ኢና። በቲ ሓደ ሸነኽ ድማ ረብል ዓለሚን ስብሓነ ወተዓላ ኣብቲ ግዜ ጥዕና ዘለና፣ ኣብቲ ግዜ ያኒ ኣብ ራህዋን ኣብ ቅሳነት እነሕልፎ ዘለና፣ እዚ ንባዕሉ እውን ፈተና እዩ። ሕጂ ሓደ ሰብ ተጸሊእዎ ንሕና ክንበጽሖ ኢልና ክንከይድ እንከለና ንዑ ክነሰናብቶ ኣጆኻ፣ ከያዳ እዩ ዘይሓመም ሰብ የለን። ዝኾነ እንታይ ዝበሃል ሲ፣ ኣብቲ ኩነታት እንከለኻ ኢኻ ንስኻ እዚ ሕሱም ኮይኑ ዝረኣየካ፣ ዘይተሓዊ ኮይኑ መስለካ እምበረ፣ ኣጆኻ ዝሓላፋይ ገለመታት እንዳበልካዮ እንከለኻ ንስኻ ነዚ ሰብ እዚ፣ ንስኻ ንባዕልኻ ፈተና እኳ ኢኻ ዘለኻ። ፈተና እዩ ክትብሎ እንከለኻ ንስኻ ንባዕልኻ ፈተና ኢኻ ዘለኻ። ሙምኪን ንዕኡ ስምዖ ህሉ እቲ ፈተና እሱ ዘሕልፎ ዘሎ ዘቆንዙ እዩ። ድቃስ ዘስእን ዓይነት ናይ ፈተና ምዃኑ እዚኣ ትስምዖ እያ ፈተና ከም ዘሎ። ንዓኻ ግን ኣይስምዓካን ኣሎ። ንስኻ እውን ኣብ ፈተና ከም ዘለኻ ጥዕና ሂቡካ ረብል ዓለሚን፣ እዚ ፈተና እዩ። ከምቲ ነቲ ሓደ ሰብ እንድሕር ኣብቲ ጥዕንኡ ቁሩብ ትለይ ኣጉደል ኣቢሉሉ ረብል ዓለሚን ስብሓነ ወተዓላ። ኩሉ ፈተና እዩ። እቲ ወዲ ሰብ ክዝከሮ ኣለዎ፣ ክብል ኣለዎ፣ ክስምዖ ኣለዎ፣ ኣነስ ኣብ ፈተና ከም ዘለኹ። ጠይብ፣ ከምኡ ድማ እዚ ኩነታት እዚ ኩሉ ረብል ዓለሚን ስብሓነ ወተዓላ፣ ጠይብ፣ ደልይዎ። እዚታት ዘሕልፎ ዘለኹ ኣነ ግን ብኣይ ዝመፀ ነገር ክኾን የብሉን። ሓደ ሰብ ሰኽራን መዓልቲ መዓልቲ ሰቲ ሰክር ዘበለ እንድሕር ኮይኑ ነቲ ስውነቱ ብውሽጢ ዝጎድኦ ዘሎ ዝኣመሰለ መስተ እንተ ደኣ ፅባሕ ንጎ ሓሚሙ ንሱ እዩ ምፅእዎ ነዛ ሕማም እዚኣ። ማለት ሲ ንሱ እዩ እቲ ሰበብ ንበሎ። ሕጂ ከምዚ ደኣ እንታይ ዝበላ ይኹን ደኣ እምበረይ ረብል ዓለሚን ስብሓነ ወተዓላ ንኩላትና ይሻፍየና ይዓፍየና። ነቶም ኩላቶም ሕሙማትና ዘለዉ ሲ ረብል ዓለሚን ስብሓነ ወተዓላ እንሻኣላህ ብዚኣ ሓደ ሸነኽ በቲኣ ሓደ ሸነኽ ድማ ሂዳያ ይሃበና ረብል ዓለሚን ስብሓነ ወተዓላ ናብቲ መገዲ ይምርሓና። ካብ ኩሉ ሕማቕ ነገራት የድሕነና ረብል ዓለሚን ስብሓነሁ ወተዓላ። ጠይብ ኣብዛ ሕቶ እዚኣ ክንመፅእ ንሓንሳብ ኣደምሶን ሓወይ ንሕና ሓደ ሓደ ነገራት ንገብሮ ከም ባህሊ፣ ከም ባህሪ፣ ከም ልሙድ ዓይነት፣ ከም ሓደ ሓደ ጠባያት ረብል ዓለሚን ስብሓነ ወተዓላ ዘይሕጎሰሉ ጠባያት ክህልወና ክእል እዩ። ኣነ በዚ ሰግድ ኣለኹ፣ ጸውም ኣለኹ፣ በዚ ዱዓ ገብር ኣለኹ፣ ግን ካይተፈለጠኒ ብሓደ ሓደ ነገራት ኣሎ ድማ ቀጻሊ ዝኾነ ሙምኪን ሽርኪ ክኸውን። ሽርክ ድማ እቲ ዝኸፍአ ተግባር ወዲ ሰብ ዝገብሮ ማለት እዩ። ረብል ዓለሚን ስብሓነ ወተዓላ ዘይፈትዎ። ያኒ ሉቅማን ዓለይሂ ሰላም ንወዱ ክምዕዶ ከሎ እንታይ ኢልዎ ማለት እዩ? ያኒ ኣንታ ወደይ፣ ጠይብ፣ ካብ ሽርክ ረሓቕ። ኢነ ሽርክ ለዙልሙን ዓዚም። ካብ ዝኾነ ዓይነት ናይ ሽርክ፣ ሽርክ እቲ ዝዓበየ በደል ወዲ ሰብ ዝገብሮ ናብ ፈጣሪኡ ረብል ዓለሚን ያኒ ይቕልበካ ኣሎ፣ እዚ ኩሉ ማልኣልካ ኣሎ፣ ንስኻ ድማ ምስኡ ካልእ ኣዋሲብካ ብሓደ ነገር ትግዝኦ ኣለኻ። ሕጂ እዛ ነገር እዚኣ ሙምኪን ንስኻ ኣይትፈልጥን ኢኻ እዚኣ ሽርክ ምዃና። በዚ ትልምኖ ኣለኻ ንረብል ዓለሚን፣ በዚ ትበኪ ኣለኻ፣ በዚ ዱዓ ትገብር ኣለኻ፣ በዚ ትሰግድ ኣለኻ፣ በዚ ሰደቃ ትህብ ኣለኻ፣ በዚ ትጽበዮ ኣለኻ። እቲ ተስፋ ናትካ ጠይብ ኣብ ዝለዓለ ደረጃ በጺሑ ኣሎ። ረብል ዓለሚን ስብሓነ ወተዓላ ሲ እንሻኣላህ ክሕወየኒ። ንስኻ ከየስተባሃልካ ግን ሕማቕ ነገራት ትገብሮ ነገራት ክህሉ ይኽእል እዩ። ጠባይ ይኸውን ወይ ድማ ትዛረቦ ዘረባ ክኸውን ይኽእል እዩ። ስለዚ ሲ እቲ በዚ ትልምኖ ዘለኻ ንረብል ዓለሚን ስብሓነ ወተዓላ ንዕኡ ዘፍርሶ ዘሎ ነቲ ትጽቢት ናትካ ካብ ረብል ዓለሚን ስብሓነ ወተዓላ ዘደንጉዮ እንታይ እዩ እንድሕር ኢልካ ንስኻ ጠባይካ ወይ ድማ ሓደ ሓደ ነገራት ትገብሮ ዘለኻ። እንተ ደኣ እቲ ጸበባ ነዊሑ፣ ጠይብ፣ ከምኡ ድማ ዱዓ ጌርና ናብ ረብል ዓለሚን ስብሓነ ወተዓላ ከምዚ ዝኣመሰለ ክኣልየልና ረብል ዓለሚን ስብሓነ ወተዓላ ግን ኣይተኣለየን። እዚ ዝኣመሰለ ረብል ዓለሚን ስብሓነ ወተዓላ ክቕንጥጦ ንሓቶ ኣለና ንረብል ዓለሚን ግን ኣይተቐንጠጠን። እንታይ እዩ ዘደንጉዮ ዘሎ ነዚ? መዓኑ ረብል ዓለሚን ስብሓነ ወተዓላ ረሒም። ረብል ዓለሚን ስብሓነ ወተዓላ ብለና፣ ቁል እድዑኒ ኣስተጅብ ለኩም። ጠይብ፣ ኣነ ካባኻ፣ ካብታ ነፍስኻ ቀርበካ ንዓኻ። ርሑቕ ኣይኮነን ዘሎ ረብል ዓለሚን ስብሓነ ወተዓላ። ናሕኑ ኣቅረቡ ኢለይሂ ምን ሓብሊል ወቲን። ካብዛ ጅማት ካብዚኣ ዘላ ረብል ዓለሚን ስብሓነ ወተዓላ። እዚኣ ሲ ኣበይ መዓስ እያ ርሕቕቲ ትኾን ካብ ወዲ ሰብ? ኢሉ ረብል ዓለሚን ስብሓነ ወተዓላ፣ ካብዚኣ ቀርበኩም ኣነ ንዓኻትኩም። ፈረብል ዓለሚን ስብሓነ ወተዓላ ሲ ርሑቕ ኣይኮነን። ንስኻ ሓቲትካዮ፣ ለሚንካዮ፣ ሰሚዑኒ ዶ ክኸውን ኣይሰምዓኒ ዶ ክትብል። ጠይብ፣ ረብል ዓለሚን ስብሓነ ካባኻ ንዓኻ ቀርበካ። ማለት ሲ ኣብቲ ቅርበትን ኣብቲ ርሕቀትን ክንዛረብ እንከለና ረብል ዓለሚን ስብሓነ ወተዓላ ቀረባ እዩ። ይሰምዓካ ኣሎ። ቁል እድዑኒ፣ ጠይብ፣ ዱዓ ግበሩ፣ ወኣነ ክምልሰልኩም እየ። ጠይብ፣ እንታይ ደኣ ኣሎ ዘደንጉዮ ዘሎ? ዘደንጉዮ ዘሎ ሙምኪን ንስኻ ህውኽ ትኸውን። ተሃዊኽካ ኣለኻ፣ እንታይ ደኣ ኣሎ ዝሪኦ ዘለኹ፣ እቲ እንታይ እዩ ዝበሃል ገለ። ወረብል ዓለሚን ስብሓነ ወተዓላ ካልእ ዓይነት ጠባይ ክርኢ ደልዩ ዘሎ ካባኻ። እቲ ደልይዎ ዘሎ ረብል ዓለሚን ስብሓነ ወተዓላ ክሪኦ ካባኻ፣ ጋና ኣይረኣኻዮን ኣለኻ ማለት እዩ። እዚኣ ቀዳመይቲ። ወይ ድማ ሕማቕ ነገራት ትገብሮ ዘለኻ ክህሉ ክእል እዩ። ናይ ግድን ንሕና እንተ ደኣ ደንጉዩና እቲ ጠለብ፣ እቲ ሕቶ ሓቲትናዮ ዘለና ንረብል ዓለሚን ስብሓነ ወተዓላ፣ እቲ ለመና ንረብል ዓለሚን ስብሓነ ወተዓላ ለሚናዮ ዘለና፣ ኣቕሪብናዮ ዘለና፣ እንተ ደኣ ደንጉዩ፣ ናይ ግድን ንሕና ኣክንዲ ረብል ዓለሚን ስብሓነ ወተዓላ ዶ ኣደንጉዩ ክኸውን ገለመታት ቅድሚ ምባልና፣ ኣብቲ ከባቢና ሃሰስ ንብል። ኣነስ ዘልሞ ዘልሙም ሰባት ዶ ህልው ይኾኑ? ዝዓመፅክዎም ወይ ድማ ዝዕምፆም ዘለኹ ሰባት ዶ ህልው ይኾኑ? ጠይብ፣ እዚ እቲ ቀንዲ ነገራት። ብዝያዳ ድማ ወለድኻ እንድሕር ኮይኖም፣ ዕቁቁል ዋሊደይን ኢሎም ናሲ ዐለይሂ ወሰለም። ጠይብ፣ ሓደ ካብቲ ቀልጢፉ ረብል ዓለሚን ስብሓነ ወተዓላ ናቱ ዕቁባ፣ ናቱ መቕጻዕቲ ብዚ ዓለም እዚ ዘውርዶ፣ ጋና ንስኻ ሞትካ ናብ ኣኺራ ጋና ካይተንቀሳቐስካ እንከለኻ፣ ኣብዚ ዓለም እዚ እንከለኻ ኣለዋ ሓደ ሓደ ዓይነት ናይ ዘንብታት ኣብዚ ዓለም እንከለኻ ረብል ዓለሚን ኣቐልጢፉ፣ ጠይብ፣ ጉያ ጉያ ተታኢዝባ ናትካ ዝበካ፣ እቲ መቕጻዕቲ ናቱ ዝበካ። ሓደ ካብኣተን እንተ ደኣ ምስ ወለዱ ጽቡቕ ርክብ ዘይብሉ እንድሕር ደኣ ኮይኑ፣ ምስ ጎረባብቱ፣ ንኻልኦት ዝጎድኦምን ዝሃስዮምን፣ ዝዘለሞም፣ ዝዓመጾም፣ ዝበደሎም ሰባት ገለመታት ኣለዉ እንድሕር ኮይኖም፣ ሙምኪን እዚ ኸውን ነቲ ለመና ንሱ ዘቕርቦ ዘሎ፣ ዝልምኖ ዘሎ ንረብል ዓለሚን ስብሓነ ወተዓላ፣ ነዚ ኩሉ ሓደጋን ሽግርን ተጓኒፍዎ ዘሎ ረብል ዓለሚን ክቕንጥጠሉ ምእንታን ዝልምኖ ዝሓቶ ዘሎ ንረብል ዓለሚን ስብሓነ ወተዓላ ዘደንጉዮ ዘሎ ነቲ መልሲ ናይ ረብል ዓለሚን ስብሓነ ወተዓላ ሙምኪን ብሓደ ነገራት ክኸውን ይኽእል እዩ። ስለዚ ንሕና ክንከውን ንኽእል ብሓደ ሸነኽ። በቲ ሓደ ሸነኽ ድማ ኣደም ሓወይ፣ እዛ ነገር እዚኣ ዝያዳ ኼር ዘለዋ ክትከውን ትኽእል እያ። ንሕና እኮ ከም ደቂ ሰብ፣ ጠይብ፣ ኢነሁ ሊሑቢ ልኸይሪ ለሸዲድ፣ እቲ ወዲ ሰብ ጽቡቕ ጽቡቕ ነገራት ክፈቱ ሲምዓት እዩ። ጠይብ፣ ሕጂ እዘን ጽቡቓት ነገራት እዚኣተን ክመጻ ንደሊ። ጠይብ፣ ከምኡ ድማ እዚ ዝኾነ ጽቡቕ ነገራት ካባይ ክፍለይ ኣይደሊን እየ፣ እዚ ከም ወዲ ሰብ ጠባይ። ግን ረብል ዓለሚን ስብሓነ ወተዓላ ሙምኪን ኣብቲ ትፈትዎ ንስኻ፣ ኣብቲ ትደልዮ፣ ጠይብ፣ ዘሎ ሓደጋ ናይ ሕጂ ወይ ድማ ንዝመጽእ ዘሎ ረብል ዓለሚን ስብሓነ ወተዓላ ካብኡ ከገላግለካ ምእንታን፣ ጠይብ፣ ነዚ ከግድፈካ ኣብ ምንታይ ትኣቱ ንስኻ ማለት እዩ? ኣብ ጸበባን ኣብ ሽግር፣ ሽግር ያኒ እንታይ ዝበሃል ተብል። እዚ ኩነታት ንስኻ ተሕልፎ ዘለኻ፣ ጸሊእካዮ ዘለኻ፣ ሙምኪን ንሱ ክኸውን እቲ ንዓኻ ዝበለጸ ነገር ኣብዚ እዋን እዚ ዘድልየካ። ሕማም የድልየኒ፣ እሱ ክኸውን ረብል ዓለሚን ስብሓነ ወተዓላ ርእይዎ ዘሎ ንዓኻ ጠቓሚ ዝኾነ ኣብዛ እዋን እዚኣ። ዓሳ ኣን ተክረሁ ሸይኣን ወሁወ ኸይሩን ለኩም። ሓንሳብ ሓደ ድሓር ከኣ ሓደ ኣቡ ነገራት ሓኒፋ ኣለዉ ምናልባት፣ ንስኻ ኣዎ፣ ኣቡ ሓኒፋ ምናልባት ያኒ ሐል ኣላህ ስብሓነ ወተዓላ ናይ ግድን ድዩ ንዓኻ ከሕውየካ ሕጂ ትደሊ? ማለት ድሌት ናይ ኣላህ ከ ኣሎ ዶ ኣብዚ? እወ። ኣብ ኩላ እግረ መንገዲ። እወ። ሕጂ እዚኣ ረኣዮ መኒ? ጠይብ፣ ንሓንሳብ እዚ ንስኻ ተሕልፎ ዘለኻ ሽግርን ስቓይን ሙምኪን እሱ እዩ እቲ ዝበለጸ ንዓኻ ዝጠቕመካ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ እዛ ዱንያ እዚኣ ሓላፊት እያ ኣደምሶን። ጠይብ፣ ንሕና ምስ ጥዕናና እንከላ ትሓልፍ፣ ሓሚምና እንከለና ትሓልፍ፣ ስኢንና እንከለና ትሓልፍ፣ ሃፍቲምና፣ ያኒ ስብሓንላህ፣ ያኒ ሓንቲ ነገር ከይሰኣና ትሓልፍ። ሓላፊት እያ። እተን ተወሰና ዕድመ ረብል ዓለሚን ስብሓነ ወተዓላ ሂቡና ዘሎ፣ እዚኣተን ክሓልፋ እየን። ብዘይ እንታይ እዩ ዝበሃል ማለት እዩ። ሓደ ሰብሲ ስለ ጠመየ ወይ ብጥሜት ዝሞት ሰብ ገለመታት የለን። ኢላ ሰበብ እንድሕር ደኣ ገይርዎ ረብል ዓለሚን ስብሓነ ወተዓላ። እዚ ኩሉ ናብ ሞት ዝብጽሕ ንደቂ ሰብ ሰበብ ደኣ ኣሎ እምበረይ፣ ጠይብ፣ ወዲ ሰብሲ ቅድሚ እዋኑ ዝመውት ሰብ የለን። ወላ ድማ ካብታ እዋኑ ተሓንጠጠት ድማ ወላ ንሓንቲ ሰከንድ ዝያዳ ዝጸንሕ ሰብ የለን። ኢዛ ጃአ ኣጀሉሁም ላ የስተእኺሩነ ሰዓተን ወላ የስተቅዲሙን። እታ ኣጀል ናቶም እንድሕር ደኣ መጺኣ፣ ላ ኣይድንጉዩ ወላ ቅድሚኡ ዝኸዱ ሰባት የለውን። ኩሉ ኣብታ ኣጀል ናቱ እዩ ዝኸይድ ማለት እዩ። ያኒ ረብል ዓለሚን ስብሓነ ወተዓላ ንኩሉ ሸይ ቀደር ናቱ ወይ ድማ እንታይ ዝበሃል ናቱ ገይሩሉ ኣሎ ማለት እዩ። ረብል ዓለሚን ስብሓነ ወተዓላ ግን እዛ ዓለም እዚኣ ንዓና ኣይፈትወልናን እዩ። ነዚኣ ኢልና ክንቃለስ ረብል ዓለሚን ኣይደልየና እዩ። ትእሲሩን ልሓያት ዱንያ ወልኣኺረቱ ኸይሩን ወኣብቃ። ነዛ ዱንያ እዚኣ ትማወቱላ፣ ትቃዳደሙ፣ ትከራኸሩ፣ ነንሕድሕድኩም ያኒ ስብሓና ሙምኪን ትሕስዱ፣ ትጠማመቱ። ነዛ ዱንያ እዚኣ፣ እዚኣ ብልሽውቲ፣ እዚኣ ጎደሎ፣ እዚኣ ትሕቲ፣ ወእታ ናይ ኣኺራ እኮ ዝበለጸት። እዛ ትሕቲ እዚኣ ኣብሊጽኩም ትርእይዋ ዘለኹም። ፈኣኺራ ረብል ዓለሚን ስብሓነ ወተዓላ ንሓደ ሰብ እንድሕር ደኣ ፈትይዎ፣ ዝበለጸ ደረጃ ኣብ ኣኺራ ክህቦ ደሊ ረብል ዓለሚን ስብሓነ ወተዓላ። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኢነ ላሃ ላ የክቱቡ ልመንዚለተ ሊዓብዲሂ ላ የብሉغሃ ቢዓመሊህ፣ ፈላ የዛሉ ላሁ የብተሊህ ፈየስብር ኣው ፈዩሰቢሩሁ፣ ጠይብ፣ ፈየርፈዕሁ ቢሃ። ኢሎም ሰለላሁ ዐለይሂ ወሰለም፣ ንሓደ ካብቶም በራይ ናቱ ረብል ዓለሚን ስብሓነ ወተዓላ እንድሕር ደኣ ዝፈትዎ እንድሕር ኮይኑ፣ በዚ ጽቡቕ ጠባያቱ፣ በቲ ጽቡቕ ተግባራቱ፣ እንታይ ይገብር ረብል ዓለሚን ስብሓነ ወተዓላ? እቲ ዝለዓለ ደረጃ ወይ ድማ ሓደ ካብ ልዕል ዝበለ ደረጃ ኣብ ጀና ከስፍሮ ደሊ ረብል ዓለሚን ስብሓነ ወተዓላ። ግን እታ ኣብ ጀና ዘላ ናይ ቀልዓለም የብላን። ባዕልኻ ንስኻ ክትብለላ፣ ክትሰርሓላ ኣለካ ኣብዛ ዓለም። ጠይብ፣ እድኹሉ ልጀነተ ለቲ ኡሪትሙሃ ቢማ ኩንቱም ተዕመሉን። እታ ጀና ብተግባራትኩም፣ ያኒ ብዝሰራሕኩሞ ተግባር። በቲ ዝሰራሕኩሞ ተግባር ኣብዛ ዓለም እዚ፣ ጠይብ፣ ዝረኸብኩማ እተዋ። እተዋ በሃሉ። ባረከላ ፊክ ኣቡ ሓኒፋ፣ ምናልባት ኣቋሪፀካ ክኸውን ይኽእል እየ። ይቕሬታ ግበረለይ፣ ክንምለስ ኢና ድሕሪ እዛ መሰጋገሪ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ቀዳማይ ሓዲስ፣ መራሒ ምእመናን ኣቡ ሓፍሳ ዑመር እብን ኣልኸጣብ ረዲየላሁ ዓንሁ፣ ልኡኽ ናይ ኣላህ ነቢይና ሙሓመድ ሰለላሁ ዓለይሂ ወሰለም ከምዚ ኢሎም ክዛረቡ ሰሚዐ ኢሎም። ናይ ዝኾነ ስራሕ ቀንዲ መለክዒ ንያ እዩ። ንያ ማለት ሓሳብ፣ ድሌት፣ ቅኑዕ ልባዊ ምንቃል ማለት እዩ። ሰብ ዝሓሰቦ ክገብሮ ኢሉ ዝነቐለሉ ጉዳይ ይረክብ። ምእንቲ ኣላህን ልኡኽን ክፍጽም ኢሉ ዝተሰደ ወይ ዝተበገሰ ስደቱ ንኣላህን ንልኡኹን ይኸውን፣ ዓስቡ ድማ ይረክብ። እቲ ዝተሰደደሉ ወይ ዝተበገሰሉ ምኽንያት ንዓለማዊ ጥቕሚ ወይ ከኣ ንምውሳብ ምስ ሰበይቲ እንተኾይኑ፣ ስደቱ ነቲ ዝተበገሰሉ ነገር ጥራይ ይኸውን። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊሰኩም ኣለኹ። ሕጂ እውን ምሳና ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ እንኳዕ ደሓን መጻኻ። ኣላህ ይሰልመክ። ኣቡ ሓኒፋ፣ ምናልባት ብሓፈሽኡ ኣበይና ነርና? ኣላህ ስብሓን ወተዓላ እውን ናቱ ድሌት ኣለዎ፣ ሰብ እውን ናቱ ድሌት ኣለዎ። ስለዚ ናይ ኣላህ ድሌት ከ እንታይ እዩ ኣብዚ ጉዳይ እዚ? እቲ ሓሚሙ ዘሎ ሰብ ክርኢ ይግባእ ማለት እዩ። ኣብዚ በጺሕና ነርና። ባረከላሁ ፊክ። ክትቅጽል ትኽእል ኢኻ። ባረከላሁ ኢንሻላህ። ጠብዓን ኣላህ ስብሓነሁ ወተዓላ በጀካ ኼር ተዘይኮይኑ ሸር ኣይደልን እዩ። ጠይብ፣ ኼር ሙምኪን ንሓንሳብ ትብል ወላሂ እሞ ኣብቲ ትደልዮ ዘሎ ረብል ዓለሚን ስብሓነሁ ወተዓላ ሙምኪን ከም ሸር ኮይኑ ወይ ድማ ሕሱም ዝኾነ ወይ ድማ ቁርብትለይ ዘሳቕይን ወይ ድማ ዘሸግርን ዝጎድእን ነገራት ዶ ከብዩ ሙምኪን ይርከብ ይኸውን። ጠይብ፣ ግን እዚ ንባዕሉ ኸይር እዩ። ኣብዚ እንታይ ዝበሃል፣ ለኣኑ ረብል ዓለሚን ስብሓነ ወተዓላ ረብል ኸይር፣ ያኒ ከምኡ ብሉ ነይሮም ረሱሉላሂ ሰለላሁ ዐለይሂ ወሰለም፣ ያኒ ረብና ረብል ኸይር እዩ። በጀካ ኸይር ተዘይኮይኑ ካብኡ ዝመጽእ ነገር የለን። ወሸር ናብ ረብል ዓለሚን ስብሓነ ወተዓላ ኣይለግብን እዩ ፍጹም። እቲ ሸር ኮይኑ ዝረኣየና ንዓና ንዓና ክእለት ሂቡና ረብል ዓለሚን ስብሓነ ወተዓላ ኣብ ከምዚታት ዝኣመሰለ ክንወድቕን ክነብልን። ዝኾነ ሓደ ሸር ገለ እንድሕር ደኣ ተረኺቡ ገለሲ እዚ ብፍጹም ብኢድ ናይ ደቂ ሰብ ክኾን ኣለዎ። ظهر الفساد في البر والبحر بما كسبت أيدي الناس ኢልና ረብል ዓለሚን ስብሓነ ወተዓላ እንሀለ እቲ ክፍኣት ዓሚሙ ወይ ድማ ተዘውቲሩ ኣብ መሬት ይረኣይ ኣሎ፣ ኣብ ባሕሪ እውን በፂሑ። እዚ ኣብ ኩሉ ተዘርጊሑ ማለት ተዘርጊሑ ኩሉ ተዘርጊሑ፣ ኩሉ ተዘርጊሑ። እዚ ሕሱም ነገራት ወይ ድማ እዚ ጎዳኢ ዝኣመሰለ ነገራት እዚ ድማ በቲ ኢድ ናይ ደቂ ሰብ ዘበሎ ዝኸሰብዎን ባዕላቶም ዘጥረይዎ ማለት እዩ። ተመሊስና ኣብታ ሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንዛረበላ ዝነበርና፣ ረብል ዓለሚን ስብሓነ ወተዓላ ንሓንሳብ ሓደ ዓቢ ደረጃ ወይ ልዑል ደረጃ ይደልየሉ ንሓደ ሰብ። ግን እዚ ሰብ እዚ ነዚኣ ክበጽሓ ኣይክእልን እዩ። በቲ ድኹም ተግባራቱ ዝገብሮ ዘሎ ናይ መዓልታዊ እንድሕር ዲኻ፣ እታ ሰላት ድኽምቲ ዝኣመሰለት ሰላት፣ እቲ ጾም ዝጾሞ ሰንከልከል እንዳበለ፣ ግን ደኣ ኸኒ እቲ ንጹህ ልቡ ረብል ዓለሚን ስብሓነ ወተዓላ ርእዩ፣ ነዚ ሰብ እዚ እቲ ንያ ዘለዎ ፍዕለን ረብል ዓለሚን ከሐጉስ ኢሉ ክእለትሲ ነይርዎ ተትኸውን፣ ከምቶም እቲ ዝበለጹ ዝገብሩ ዘለዉ ክገብር ክእለት ነይርዎ ተትኸውን፣ ካብኣቶም ንላዕሊ ዝበለጸ ክገብር ከም ዝደሊ ይፈልጦ እዩ ረብል ዓለሚን ስብሓነ ወተዓላ። ነዚ ዝኣመሰለ ሰብ ረብል ዓለሚን ስብሓነ ወተዓላ ዝለዓለ ደረጃ ወይ ድማ ልዕል ዝበለ ደረጃ ክህቦ ምእንታን እንታይ ይገብር ማለት እዩ? ረብል ዓለሚን ስብሓነ ወተዓላ ባዕሉ ክኸስቦ ነዚ ነገር እዚ፣ ባዕሉ ከጥርዮ ነዚ ነገር እዚ፣ ረብል ዓለሚን ኣብ ጸበባ የውድቖ። ጠይብ፣ ሽግር፣ ደቂ ሰባት ስሕሪ ገብሩሉ፣ ሓደ ሓደ ሕማማት ይሃስዮ፣ ይጎድኦ ነዚ ሰብ እዚ። ዳሕራይ ረብል ዓለሚን ስብሓነ ወተዓላ ኣታካ እንታይ ገብሮ? ነዚ ሰብ ኣጅሪ፣ እንታይ ዝበሃል ህቦ? ሰብሪ ህቦ። ሰብሪ ከም ዝገብር። ፈረብል ዓለሚን ይፍትኖ ኣሎ። እንዳፈተኖ እንከሎ ድማ ምእንታን እዚ ሰብ እዚ ካይደክም ሰብሪ ከም ዝገብር ገብሮ ረብል ዓለሚን ስብሓነ ወተዓላ። ሰብሪ ምስ ገበረ እዚ ሰብ እዚ ድማ ብሰንኪ ድማ እቲ ዝለዓለ ደረጃ ረብል ዓለሚን ስብሓነ ወተዓላ ኣዳልዩሉ ዘሎ የብጽሖ ማለት እዩ። ሓንሳብ ሓደ ሰብ ሽግር ይብለካ፣ ወላሂ ዱዓ ገይረ፣ ሰጊደ፣ ቢለ፣ ጸይመ፣ ሰደቃ ሂበ፣ ዱዓ ገይረ፣ ግን ደኣ ኸኒ ስብሓንላህ ኣይሓልፍን ኣሎ እዚ ኩነታት ትብሎ። ሙምኪን እዚ ነገር እዚ ረብል ዓለሚን ስብሓን ካብኡ ክህበካ ደልዩ ስለ ዘሎ ኣብ ኣኼራ ሰብሪ ጥራይ ግበር ንስኻ። ፍለጥ ኢኻ ረብል ዓለሚን ብጀካ ኼር ተዘይኮኑ ካልእ ኣይደልየልካን እዩ። ጠይብ፣ እዚኣ እታ ቀዳመይቲ። ካልኣይቲ፣ ኣለዉ ሰባት ዝፈትዎም ረብል ዓለሚን ስብሓን ወተዓላ። إن الله أحب عبدا ابتلاه። ረብል ዓለሚን ስብሓን ወተዓላ ንሓደ ሰብ ፈትዎ ከም ምዃኑ ከርእዮ ረብል ዓለሚን ስብሓን ወተዓላ ኩሉ ደልዮ ዘሎ ኣይኮነን ዝፍጽመሉ። እዚ ኣንጻር ናይቲ ንስኻ ብሓንጎልካ ቁሩብ ትለይ ትርዳእ ኣብ ዱንያ እንከለኻ። ኣነሲ ምስቲ መራሒ ርክብ ኣለኒ እንድሕር ደኣ ኮይኑ፣ እምቧእ ኩሉ ነገራተይ ቀሊል ክኸውን እዩ። ኣነ ብቴሌፎን ሓንሳብ ኣልዕል ኣቢለ ነቲ እንታይ ዝበሃል፣ ወላሂ እዚኣ ከምዚኣ ጸጊማትኒ ኣላ። ኣጆኻ፣ ኣብ 5 ደቂቕ እዚኣ ነገር እዚኣ ተቢላ ኣላ ገለ መታት ንበሎ። ሕጂ ምሽ ከምኡ እዩ ዝጽበ እቲ ሰብ። ኣነሲ ናብቲ ልዑል፣ ናብቲ ክቡር እንድሕር ደኣ ቀሪበሲ ከኽብረኒ እዩ፣ ከልዕለኒ እዩ። እሱ ከቃልለለይ እዩ ናብራ ገለ መታት። እስኻ ናብ ረቢ ስብሓነ ወተዓላ ምስ ትጽጋዕ፣ እንተ ደኣ ፈትዩካ ረብል ዓለሚን ስብሓነ ወተዓላ ግን እንታይ እዩ ዝገብረካ? ረብል ዓለሚን ስብሓነ ወተዓላ የጻብበልካ። إن الله إذا أحب عبدا ابتلاه። ኣብ ካልእ ሓዲት ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ إن الله إذا أحب عبدا أصاب منه። ኣብዚ ዱንያ እዚ እንከሎ ረብል ዓለሚን ስብሓነ ወተዓላ የናግፎ። ኣብዚ ዱንያ እዚ እንከሎ ረብል ዓለሚን ስብሓነ ወተዓላ የቃልለሉ። ለኣኑ ዘንቢ ዘይብሉ ሰብ የለን፣ ዘይጋገይ ሰብ የለን። ክንደይ ግዜ ተውባ ኢልና፣ ግን እቲ ተውባ ዝበልናዮ ርግጸኛታት ዲና ንሕናሲ ረብል ዓለሚን ተቐቢልዎ? ርግጸኛታት ዲና ንሕናሲ ረብል ዓለሚን ስብሓነ ወተዓላ ደምሲሱልና ናይቲ ተውባ ዝበልና ካብኡ ኣይንፈልጥን ኢና። ንስኻ ኩሉ ግዜ እንታይ ዝበሃል ኢኻ ዘለኻ? ኣብ ጠርጠራ ኢኻ ዘለኻ። ተውባ ክትብል ኣለካ። እዚ ዋጅብ እዩ። ግን ደኣ ኩሉማ ተውባ ትብል ኣለኻ፣ ንስኻ ካብ ሓደ ሓደ ነገራት ዝገበርካ ርግጸኛ ኣይኮንካን። ምልክት ዝወሃበካ እዚኣ ከም ተደምሰሰት የለን። ፈንስኻ ምስቲ ርጉጽ ዝኣመሰለ ኢኻ ትኸይድ ዘለኻ። እንታይ እዩ እዚ? ኣነ ዘንቢ ገይረ። እዚኣ ርግጸኛ ኢኻ ንስኻ። ግን ተቐቢልዋ ረብል ዓለሚን እታ ተውባ ናተይ ደምሲስለይ ደምሲስለይ ኣይፈልጥን እየ። ፈረብል ዓለሚን ስብሓነ ወተዓላ ሓደ ካብቲ መደምሰሲ ዝገበሮ ረብል ዓለሚን፣ መናገፊ ዝገበሮ ረብል ዓለሚን፣ መጽረይ ናይቲ ወዲ ሰብ ዝገብሮ ኣብዚ ዓለም እዚ እንከሎ ጋና ካብዚ ዓለም ከይወጸ እንታይ እዩ? ሽግራት ዝጋጠሞ ነዚ ሰብ እዚ፣ ሕማም ይኹን ገለ ይኹን። ፈዚኣ ኸይር ድያ ኸይር ኣይኮነትን? ኸይር እያ። ለኣኑ ኣነ ምስ ጥዕናይ ክኸይድ እደሊ። ግን ደኣ ኸኒ ኣለኒ እኮ ዘንብታት ዝገበርክዎ። ክንደይ ግዜ ተውባ ኢለ ኣለኹ ኣነ ፈሪዕ ፍርሓት ናይ ረብል ዓለሚን ስብሓነ ወተዓላ ንዓይ። ምስ ተሓሳሰበኒ ተውባ ኢለ። ግን ኣብኡ እንከለኹ ድማ ኣነ ኩሉ ነገራት ክህልወኒ እደሊ። እሞ እቲ ዘንቢ ደኣ እንድሕር ዘይተቐፈረሲ እንታይ ክገብረልካ እዩ? ንስኻ ኣብዚ ጽቡቕ ናብራ ትነብር ኣለኻ፣ ግን ደኣ ካብኡ እንከለኻ ድማ ካብዛ ዓለም ውጽእ ምስ በልካ ድማ ክንደይ ዝገበርካዮ ናይ ቅድሚ ሕጂ ዘንብታት ዘይተቐፈረ፣ ዘይተደምሰሰ ኣሎ እንድሕር ኮይኑ፣ እስኻ ኣብ ዝሓሰመን ኣብ ዝኸፍአን እንታይ ዝበሃል ክትከይድ ኢኻ ማለት እዩ። ሽዑ ኣብታ እዋን እቲኣ በጺሕካ ትትምነዮ እንታይ እዩ? ኣነሲ ያሬት ረብል ዓለሚን ዋላ ብሕማም ይኹን ዋላ እንታይ ዝበሃል ዝኸውን ሲ ደምሲስለይ ነይሩ ተትኸውን። እዚኣ ምኾነት ሽዑ ናትካ ምርጫ። ፈረብል ዓለሚን ስብሓነ ወተዓላ ብዛ ዓለም እንከለኻ ንስኻ እንታይ ኣብኡ ካይበጻሕካ ብዛ ዓለም እንከለኻ ብጸበባን ብሽግርን ብተፈላለየ ዓይነት ኩነታት ካብዚ ዘጋላግለካ ንዓኻ መሪጹልካ ረብል ዓለሚን ስብሓነ ወተዓላ ኸይር ዝኾነካ ንዓኻ። ዝሓልፈካ ነገር የለን። ፈኣማ መን ነሃ ነፍሰ ዓኒል ሃዋ፣ ነዛ ነፍሱ እምቢ ዝበላ፣ ከምዚ ደልየ፣ ከምዚ ደልየ፣ ስምዒት ናታ፣ እዚ እንዶ ግበረለይ፣ እዚ ግበረለይ፣ እምቢ። ነታ ነፍስኻ እምቢ ኢልካያ ንስኻ፣ እንታይ እዩ እቲ ኦልቲመት ንዓኻ ዝግብኣካ ዓይነት ናይ ህበት? ረብል ዓለሚን ጀና ከእትወካ። ፈንስኻ ነታ ነፍስኻ ክትቃለሳ እንድዩ ረብል ዓለሚን ስብሓነ ወተዓላ ፈጢሩካ ዘሎ። እዚ ካብ ኮነ ረብል ዓለሚን ሓንሳብ ስብሓንላህ ይመርጸልካ ንዓኻ፣ እንታይ እዩ ካብታ ነፍስኻ ዘገላግለካ ንዓኻ? ብሕማም ይኹን ንሓንሳብ ብሽግር ይኹን ገለ ይኹን ቁርብ ትለይ ኣብዚኣ ኣጉድል የብለልካ ሓደ ነገር ኣብዚኣ ትስእን ኣብዚኣ ተብል፣ እዚ ንባዕሉ እንታይ ክኸውን ኣሎ ማለት እዩ? ነታ ነፍሲ መቋጸጸሪ ክኸውን እግብረልካ ዓለሚን ወይ ይመርጸልካ ኣሎ ረብል ዓለሚን ስብሓነ ወተዓላ ማለት እዩ። ስለዚ ሲ ረብል ዓለሚን ስብሓነ ወተዓላ ዝመርጸልና ሓደ ሓደ ነገራት ምምክን ንሕና ኣይንፈትዎን፣ ግን ንሱ ንባዕሉ እዚ ረብል ዓለሚን ስብሓነ ወተዓላ ዝመርጸልና ዘሎ መና እዩ። ብኸምኡ እዩ ሓደ ሰብ ሓሚሙ ተጸሊእዎ፣ ተሓኪሙ፣ ኣፋውስ ወሲዱ፣ ግን ጋና ኣይሓወየን ኣሎ። እዚ ምድንጓይ እዚ ናይ ጥዕና ጽበዮ ዘሎ ወይ ድማ ጽበዮ ዘሎ ንሱ ነገራት ደንጉይዎ ዘሎ፣ እዚ ንኸይሩ እዩ። ግን ኸላስ ንበሎ ሕጂ እንተ ደኣ እተን ዘንቢ ተወዲኤን ኣታካ ረብል ዓለሚን ስብሓነ ወተዓላ ኣብ እንታይ ዝበሃል ከእትዎ እዩ ማለት እዩ። ኣብ ጥዕንኡ ክመልሶ እዩ፣ ኣብ እንታይ ዝበሃል ከብሎ እዩ። ብሓደ ሸነኽ ማለት እዩ። በቲ ሓደ ሸነኽ ድማ ረብል ዓለሚን ድምፁ ክሰምዖ ዝደሊ ድማ ኣሎ። ኣለዉ ሰባት ረብል ዓለሚን ዝፈትዎም፣ ብጣዕሚ ዝፈትዎም። እዞም ሰባት እዚኣቶም፣ ጠይብ፣ ንዕኡ፣ ናብኡ ክጠርዑ እንከለዉ ረብል ዓለሚን ስብሓነ ወተዓላ ክሰምዖም ይፈቱ። እቲ ኩነታቶም ክኸሱ ወይ ድማ እቲ ኩነታቶም ክገልጹ ረብል ዓለሚን ስብሓነ ወተዓላ ክሰምዖ ምእንታን ረብል ዓለሚን ስብሓነ ወተዓላ መጋላገሊ ካብ ከምዚ ዘለዎ ምእንታን ክህቦም ረብል ዓለሚን ስብሓነ ወተዓላ ክሰምዖ እዚኢታት ስለ ዝፈቱ ረብል ዓለሚን ስብሓነ ወተዓላ ነዚኣቶም ሰባት እዚኣቶም ኣጻብብ ኣብለሎም። እዚኣቶም ድማ ናብ ካልእ ኣይጠርዖን እዮም፣ ናብ ካልእ ኣይከዱን እዮም። ንዑ ለይቲ ለይቲ ክኸውን እንከሎ ብድድ ኢሎም ሰብ ምስ ደቀሰ፣ ጠይብ፣ ሰላቶም እንዳሰገዱ፣ ቅያሙ ሌል፣ ኢዶም ሓፍ ኣቢሎም፣ ያ ረብል ዓለሚን ከምዚ ከምዚ፣ እዚ ኣይምትረኸበን። እዚ ሰብ እዚ እንድሕር ኣብ ራህዋ፣ ኣብ ሰላም፣ ኣብ ቅሳነት፣ ኣብ ጥዕና ኣሎ እንድሕር ኮይኑ፣ እዚታት ኣይምመፀን። እንታይ ደኣ ኣምፂእዎ ዘሎ እዚ? ወላሂ ይብለካ ኣለኹ፣ ኣደም ዘሎ ሕጂ ንፍተዋ ንፅላእ እያ። ዝኾነ ካባና ሕጂ፣ ጠይብ፣ ሓሚሙ ተፀሊዎ እንዳ ሓኪም ከይዱ፣ እቲ ሓኪም ኢልዎ፣ ወላሂ፣ እቲ ክፉእ ሕማም እኮ እዩ ንዓኻ፣ እንታይ ዝብል ኣቢሉካ ዘሎ፣ ከምኡ እዩ ዝረኣየና ዘሎ ገለመታት። እንድዒ ገለ ካንሰር ገለመታት ካይኮን ተቐይራ። እዚ 180 ደረጃ ቀየር እዚ ሰብ እዚ። ትማሊ ነቓጽ ዝነበረ ይሰግድ ዶ ይሰግድን ዶ፣ ወላሂ ሰላት እኮ እያ ቁርብትለይ፣ ያኺ ዱዓ ግበሩልና እስኪ ገለመታት ዝብለካ ዝነበረ ቀዳማይ ሰብ እሱ ንሰብ ተዘይስጊዶ ከማን ኣብታ ቀዳመይቲ ሰብ ትረኽቦ። እንታይ ደኣ ኣምጺእካ ናብዚ? ኦኬ፣ ወላሂ ኩነታት እንዲ ቁርብትለይ፣ ዱዓ ግበሩለይ፣ ወላሂ ሕማም ናተይ ገለመታት ገለ። እንታይ ይምጺእካ ናብዚ? እንታይ እዩ ዝበሃል እዚ? ማዕረ ከምዚ ኢልካ ንስኻ ልብኻ ለስሊሱ ተርኪሱ ዱዓ ትገብር ኣለኻ። ትማሊ ነቓጽ ዝነበርካ፣ ትማሊ ወላሂ ጠራጥር እንድየ ዘለኹ፣ ያኺ እስልምና ሓቂ ድዩ ሓቂ ኣይኮነን ገለመታት ገለመታት ዝብል ዝነበረ ትማሊ ሎማዓንቲ ሸኽና ኮይኑ። እንታይ ይምጽእዎ ናብዚ? እታ ልቡ ምስ ተሰብረት። እንታይ እዩ ሰይርዋ ነታ ልቡ? ሕማም ዘለዎ። ደቂ ሰብ ክጠቕምዎ ከም ዘይክእሉ፣ ደቂ ሰብሲ ከሕውይዎ ከም ዘይክእሉ፣ ኣብ ከምዚ ዝኣመሰለ ክሕግዝዎ ከም ዘይክእሉ ምስ ተረድአ ሰብ እዚ በጀካ ረብል ዓለም እንተዘይኮይኑ ካልእ ዘውፅኣና ካብዚኣ የለን ዝብል፣ እንታይ ዝበሃል ምስ ኣበሎ፣ ምስ ተሰምዖ፣ ሰብ እዚ ኢልካ ኸላስ በጀካ ናብ ረብል ዓለም ካልእ የለን። እሞ ካብ ፈለማ ካብ ቀደም ደኣ ረብል ዓለም ስብሓነ ወተዓላ ይጸውዓካ እንዶ? ብጥዕናኻ እንከለኻ ንስኻ ገለመታት። ንምንታይ ሕጂ ብዚኣ ተሰሚዓትካ ረብል ዓለሚን ስብሓነ ወተዓላ ሲ በጀክኡ ንዓይ ዘሕውየኒ ነበር? ንምንታይ ሕጂ ብዚኣ ተሰሚዕካ? ንምንታይ ደኣ መሊስካ ንስኻ ዘይተባረርካ? ላ፣ ካብዚኣ ትመጽእ ስዒባ እንታይ እያ? ሞት እያ። ሞት ሓቂ ኮይኑ፣ ሕጂ ሓቂ ኮይኑ ተራእይዎ። መዓኑ ኣብታ እዋን እዩ ዝመውት። ብጥዕንኡ ዋላ እዚ ሰብ እዚ ከምዚታት ዝኣመሰለ ሕማም ከይሓመመ እንድሕር ደኣ ነብር ኣሎ ኮይኑ፣ ወላሂ ኣብታ እዋን እቲኣ ተሓንጢጣ ዘላ እዩ ዝመውት እዚ። ያኒ እቲ ሕማም ምስ ሞት ዘተሓሕዝ ነገራት የብሉን ብፍጹም። ክንደይ ሰባት ኣለዉ ዝሓመሙ፣ ንክንደይ ተኻኢሎም፣ ንክንደይ ተሃስዮም፣ ክንደይ ሰብሲ ሞይቶም ሞይቶም እንዳበሎም እንከሎ ብድድ ኢሎም ተሲኦም ነቶም ኩላቶም ጽበይዎም ዝነበሩ ንክሞቱ ቀብርዎም። ወክንደይ ሰባት ኣለዉ ድማ ብጥዕንኦም ያኒ ፈይፈይ ዝብሉ ዝነበሩ ገለመታት ድማ ስብሓንላ ንሓንቲ ሰከንድ ኣይኮነትን ድማ ስብሓንላ ማይ ድዩ ተሰርኒቑ ወላ ተሓንኪሉ ድዩ ወዲቑ ወላ ደቂሱ ዘይትስእ ሰብ ድማ ብዙሕ ሰብ ኣሎ። ከይሓመመ ዝሞተ ሰብ ኣሎ። ሕማም ምስ ሞት ዘተሓሕዝ የብሉን። ጠይብ፣ እዚኣቶም ሕማም ኣለካ ምስ ተባህለ ሽዑ ናብ ረብል ዓለሚን ስብሓነ ወተዓላ ምለስ። ከምዚ ዝኣመሰለ ሰብ በጀካ ብሕማም ተዘይኮይኑ እምበሪ ናብ ረብል ዓለሚን ስብሓነ ወተዓላ ዝመልሶ ዘየለ፣ ፈረብል ዓለሚን ኸይር ደልዩሉ። መዓኑ እዚ ነቓጽ ዝነበረ ነዊሕ ዝኾነ እዋን ረብል ዓለሚን ዘይፈልጥን ካብ ረብል ዓለሚን ርሒቑ ዝነበረ ሰብ እዚ ነዚ ከምዚ ዝኣመሰለ ጽፍዒት የድልዮ። ጠይብ፣ ጽፍዒት ክትብል እንከለኻ ንክንደይ ሰባት ትብለካ፣ ወላ እዚኣ ንሕንፎ ዘለና እንታይ እዩ ዝበሃል ኩነታት፣ ንሕና እኮ ባዕልና ንፈልጦ፣ እዚ ኩሉ ስቓይን እዚ ኩሉ። ስማዕ፣ ረብል ዓለሚን ኸይር ደሊልካ፣ ተቐበላ እዛ ነገር እዚኣ። ረብል ዓለሚን በጀካ ኸይር ተዘይኮነ ካብኡ ዝመጽእ ነገር የለን። ሸይጣን ካይመጽእ ኣብዚ ንዓኻ ካይዳናገረካ ከይብለካ፣ ዋ፣ ንምንታይ ደኣ ኣሎ ረብል ዓለሚን ከምዚ ቢልልካ ገለመታት። ኸይር፣ ንስኻ ኸይር ትረኽቦ ዘለኻ። ካብ ዘንብታት ረብል ዓለሚን ስብሓነ ወተዓላ፣ ያኒ ስብሓንላህ፣ እቲ ዘንብታት ዝነበረ ገለመታት ረብል ዓለሚን ስብሓነ ወተዓላ ካብኡ መውጽኢ ገይርልካ ረብል ዓለሚን። ከምኡ ድማ ልብኻን መልሓስካን ተርኪሱ ለስሊሱ ሎማዓንቲ ዝክር ናይ ረብል ዓለሚን ስብሓነ ወተዓላ ጥራይ ተዘይኮይኑ እምበር ካልእ ነገር ዝገድሶ ነገራት የለን። ኩሉ እቲ ጠማምታን ኣረኣእያን ናይዛ ዱንያ እዚኣ ተቐይሩ። ዓለም ብምሉኡ ቀደም ከምዚ ክገብር ዶ፣ ከምዚ ክሰርሕ ዶ፣ ገዛ ዶ ክነብል፣ ገለመታት ትብል ዝነበርካ፣ ሕጂ ብዛዕባ ናይ ኣኺራ። ንኹሉ ወዲ ሰብ ኣብዚ ዓለም ዘምጽኦ ረብል ዓለሚን በጀካ ብኣኺራ ተዘይኮነ ብኻልእ ክሽገር ኣይደልየን ረብል ዓለሚን ስብሓነ ወተዓላ። ንሕና ግን እዛ ዱንያ እዚኣ ንዓና ተስክረና ንሓንሳብ፣ ወላሂ ገዛ ዘይበልኩ ዶ፣ ዘይስራሕኩ ዶ፣ መሬት ዘይገዛእኩ ዶ፣ ዓዲ እንታይ ዝበሃል ዶ፣ ገለመታት እዚ እንዳበልካ እንከለኻ እዋንካ ተወዲኡ፣ ሓንቲ ላ ናይ ኣኺራ ረኸብካ ወላ ናይ ዱንያ ሓንቲ ነገር ከይሓዝካ እንከለኻ ካብዛ ዓለም እዚኣ ለቒቕካ ትወጽእ። ፈረብል ዓለሚን ስብሓነ ወተዓላ ንሓንሳብ ኣደም ሰንሓወይ ደልዮ ረብል ዓለሚን ስብሓነ ወተዓላ ንዓና ኼር በቲ ንሕና ዘይንፈትዎ ኣገባብ መጻና። ኣብዚ ሕጂ ንስኻ እቲ ኢማን ናትካ ኣብ ልብኻ ዘሎ፣ ጠይብ፣ እዩ ክብል ክሰርሕ ዝግብኦ። ረብል ዓለሚን ሲ በጀካ ረብል ኸይር፣ ኸይር ዝደሊ ተዘይኮይኑ እምበሪ ካልእ ዝደሊ ከምዘይ ምዃኑ ስለ ዝኣምን ኣነ እዚኣ ከብለላ ኣለኒ፣ ያኒ ክቕበላ ኣለኒ። እታ ናይ መጨረስታ እንታይ ዝበሃል ነጥቢ ክዝክር ኣብዚኣ ኣደም ሰንሓወይ ኣንዊሐልካ ኣብቲ ናይ መልሲ ግን፣ እንታይ ይብሉ መስለካ? النصر صبر ساعة. النصر صبر ساعة። ክልተ ዋግኡ ኣለዉ። ሕጂ እዚ በቃ ኣይከውንን እዩ ዘሎ፣ ኣይከይድን እዩ ዘሎ፣ ኣይተዓወትናን ኣይበልናን፣ እንታይ ኻላስ ዘይንሳሕብ፣ ኣነ ዘይምለስ እየ እንዳበለ እንከሎ ሽዑ፣ ጠይብ፣ ኣብዛ እዋን እዚኣ ክርድኦ ዝግብኦ፣ ሓታ እቲ ጸላኢኡ እውን ከምኣ ዝኣመሰለት ሓሳባት ክትህልዎ ትኽእል እያ። ንሱ ሕጂ ኣብዚኣ ምስ በጽሑ፣ حتى إذا استيأس الرسل፣ ሓታ እቶም ልኡኻት ናይ ረብል ዓለሚን ስብሓነ ወተዓላ ከምዚታት ንሓንሳብ እጓነፎም ነይሩ። ኣንታ ረብል ዓለሚን ንምንታይ ደኣ ደንጉዩ? ኩሉ እቲ ዝግበር ያኒ ጌርናዮ። ንሕና ከም ደቂ ሰብሲ እቲ ሕልነትና ዘሎ ክሳብ መጨረስትኡ በጺሕና። ዘይገበርናዮ ነገር የለን። ካብ ሕጂ ንዝያዳ ንገብሮ ነገር የለን። ኣብዚኣ ምስ በጽሑ ረብል ዓለሚን ስብሓነ ወተዓላ እቲ ዓወትና ትውርድ። እንታይ ማለት እዩ? ንስኻ ሲ ምስ ተበልካ፣ ያኒ ምስ ተረጋገጽካ፣ ምስ ተሰማዓካ 100 ካብ 100፣ ካብ ሕጂ ንንዮ ኣነ ዶ ወላ ደቂ ሰብ ዝገብርዎ ነገር የለን በጀካ ካብ ረብል ዓለሚን ስብሓነ ወተዓላ ዘይኮይና ትብለላ እዋን ምስ በጽሐት፣ ኣብዚ ረብል ዓለሚን ስብሓነ ወተዓላ እቲ ዓወት ናቱ ይኹን እቲ ጥዕና ዘሎ፣ እቲ ሽፋእ ዘሎ፣ እቲ ፈውሲ ዘሎ ኣብዚኣ እዩ ዝበካ ረብል ዓለሚን ስብሓነ ወተዓላ። ንስኻ ሲ ኻላስ ምስ ኣበልካ፣ ምስ ቀበጽካ ማለት እዩ። ክትቀብጽ ኣለካ። ኣብታ ተቕበጸካ እንታይ ዝበሃል ደረጃ ምስ በጻሕካ ኢኻ ኻላስ ሽዑ እኒዮ 100 ካብ 100 ኣስተስሊምካ ማለት እዩ። ለኣኑ ቁሊሕ ኢልካ ትጥመቶ የለን። ቁሊሕ ኢልካ ትጥመቶ፣ ያኒ እስፒዳልየ የለን፣ ሆስፒታል የለን። ቁሊሕ ኢልካ ትጥመቶ ወይ ድማ ኣነሲ የብለኒ፣ ያኒ የሕውየኒ ዝኸውን ገለ ትብሎ ሓኪም የለን፣ ወላ ፈውሲ የለን። ኻላስ ምስካ ኩሉ ጠጠው ኢሉ ካብ ሕጂ እኒዮ ንሕና ንገብሮ ነገር የለን ምስ በለካ፣ ኣብዚ እዋን እዚኣ እንታይ ጌርካ ማለት እዩ? ዱንያ ዘላ ምስዚ ኩሉ ክእለታ፣ ምስዚ ኩሉ ቴክኖሎጂ ናታ፣ ምስዚ ኩሉ ምሁራት ኣብኣ ዘሎ ኩላቶም ድሕሪ ዝባንካ ጌርካዮም፣ ኣብ ቅድሚ ረብል ዓለሚን ስብሓነ ወተዓላ፣ እንታ ረብል ዓለሚን ናብኻ ንስኻ ተዘይኮንካ እንታ ረብል ዓለሚን ንዓይ ኣብዚኣ ጠቕመኒ የለን ትብለላ ደረጃ ምስ በጻሕካ፣ ዳሕራይ ኣብዚኣ ብንጹህ ልብኻ ትሓቶ ንረብል ዓለሚን፣ ትጠልቦ ንረብል ዓለሚን፣ ትልምኖ ንረብል ዓለሚን፣ ካብ መልሓስካ ዝወፅእ ኣብዚ እዋን እዚ ሓቂ እዩ። ግን ጋና ኣብ ከምዚ ዝኣመሰለ ሓኪም ኣለዉ፣ ኣብ ከምዚ ዝኣመሰለ ፈውሲ ኣሎ፣ ኣብ ከምዚ ዝኣመሰለ እንታይ ዝበሃል ኣሎ ጋላ እንዳበሉካ እንከሎ ቁሩብ ትለይ ዋላ 1 ካብ 100 ኣብታ ልብኻሲ ንኻብ ካልእ ቁሊሕ ትብሎ ኣሎ እንድሕር ኮይኑ ረብል ዓለሚን ስብሓነ ወተዓላ እታ ነገር እቲኣ ክሳብ ትቐብፃ እንታይ ይኸውን ኣሎ ማለት እዩ? ድንጉይ። ስለዚ እዚ እንታይ እዩ ዘደንጉዮ ዘሎ ንሓንሳብ እቲ ፈውሲ ናትና? እንታይ እዩ ዘደንጉዮ ዘሎ እቲ ንሓቶ? ግን ንሕና ኢና እቲ ዕንቅፋት እቲ ነምፅእ ዘለና ክንከውን ንኽእል ኢና ማለት እዩ። ስለዚ ሰብ ኢማኑ ናብ ኣላህ ስብሓን ወተዓላ ክገብር ኣለዎ። ተወኩል ናብ ኣላህ ስብሓን ወተዓላ ክገብር ኣለዎ። እወ። ከም ዝበልካዮ ከዓ ነቲ ክገብሮ ዝግብኦ ነገራት ኣይሰርሕን ኣሎ ማለት እዩ። ወይ እቲ ክኾኖ ዘለዎ ነገራት ኣይኮነን ኣሎ ማለት እዩ እቲ ሰብ። ምናልባት ምዚ ተተሓዘ፣ ረሱል ሰለላሁ ዐለይሂ ወሰለም ዝዘከርዎ ወላ የስተርቁን ኢሎም ዝጠቐስዎም ሰባት፣ እዚ ማለት ከኒ ንሳቶም ናብ ካልእ ኣይከዱን ማለት ድዩ? ወይ ከዓ ሩቅያ ግበሩለይ ኣይገብሩን፣ ንካልእ ክገብረሎም ኣይፍቀዶምን ወይ ከዓ ኣይፈቀዱን ንነብሶም ድዩ? ወይስ ባዕሎም እዩ፣ ባዕሎም ድዮም ክገብሩ ዘሎ ወይስ ኣይገብሩን ጨርሾም ነቲ ረቢ ዝበሎ ነገር ስቕ ኢሎም ጽበዩ? እንታይ ዓይነት ሰባት እዮም እዚኦም? ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ኣርባዕተ ጠባያት ዘለዎም ሰብ ማለት ሲ 70,000 ካብዛ ኡማ ናተይ ረብል ዓለሚን ስብሓነ ወተዓላ ትኽ ኣቢሉ ብዘይ ሕሳብ፣ ብዘይ ጥያቄ፣ ብዘይ ሕቶ ትኽ ኢሎም ጀና ዝኣትዉ ረብል ዓለሚን ስብሓነ ወተዓላ ዝደልዮም ሰባት ኣለዉ። እዚኦም ሰባት እዚኣቶም መን እዮም ኢሎም ምስ ተሓተቱ ረሱሉላሂ ሰለላሁ ዐለይሂ ወሰለም ኢሎሞም፣ هم الذين لا يسترقون ولا يكتوون ولا يتطيرون وعلى ربهم يتوكلون. ሩቅያ ኣይሓቱን። ሩቅያ ኣይሓቱን። ንኻልኦት ሲ ሩቅያ ግበረለይ። ሩቅያ ማለት ድማ ስብሓንላ ብቁርኣን፣ ከምኡ ድማ ብዱዓ፣ ብዝኾነ ዓይነት ንዱዓ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ዘሎ ወይ ድማ ዝኾነ ካልእ ዓይነት ዱዓ እንታይ ዝበሃል ረብል ዓለሚን ስብሓነ ወተዓላ ፈውሲ ከውርደሉ ነዚ ሰብ እዚ ወይ ድማ ክፍውሶ ወይ ድማ እቲ ሕማም ናቱ ክኣልየሉ፣ ዝሕተተሉ ረብል ዓለሚን ኣገባብ በቲ ቁርኣን ኮይኑ ወላ እንታይ ዝበሃል ኮይኑ። ለኣኑ እቲ ቁርኣን ንባዕሉ ዱዓ እዩ ብምሉኡ። ለኣኑ ምስጋና ናይ ኣላህ ስብሓነ ወተዓላ ዘለዎ፣ ምውዳስ ናይ ረብል ዓለሚን ስብሓነ ወተዓላ ዘለዎ ገለ፣ ከምኡ ድማ ለመና ንረብል ዓለሚን ስብሓነ ወተዓላ ትልምኖ፣ ከምኡ ድማ እቲ ዱዓ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዘሎ ድማ بسم الله اللهم رب الناس أذهب البأس اشف أنت الشافي لا شفاء إلا شفاءك شفاء لا يغادر سقما أسأل الله العرش الكريم أن يشفيك። እዚታት ኩሉ ሕጂ ካብቲ ሩቅያ፣ ከም ዱዓ ተመሲሉ፣ ንፍወሰሉ ማለት እዩ። እዞም ሰባት እዚኣቶም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም 100 ካብ 100 ተወኩል ናብ ረብል ዓለሚን ስብሓነ ወተዓላ ዘለዎም ሰባት ኣለዉ። ግን ከምዚ ዝኣመሰለ ሕጂ ሓደ ሰብ መጻካ ተጎዲኡ ተሃስዩ ትሪኦ። ያኺ ሩቅያ ላላ፣ እንታይ ሩቅያ? ሰይድና ሙሓመድ ሰለላሁ ዐለይሂ ወሰለም እኮ እንታይ ዝበሃል ኢሎምና እዮም። ሩቅያ ይትሕተት ኢኻ። ንሱ ሓኪም ይኸይድ፣ ኣፋውስ ወስድ። ርኢኻ ኣላ? እዚ ሕጂ ተወኩል የብሉን። ከምኣ እንድሕር ኮይና፣ እዚ እንታይ ዝበሃል እንድሕር ኮይና፣ እዚኣስ እንታይ ኣለዋ? እሳ እንዳ ሓኪም ትኸይድ ኣለኻ። በዚ ግን ሩቅያ ይሓትትን እየ ክትብል እንከለኻ፣ እዚ እንታይ ዝበሃል ኣሎ ማለት እዩ። ከም በዓል ሰይድና እብራሂም ዓለይሂ ሰላም፣ ርኢኻ ኣላ፣ እንታይ ኢሎም? فإذا مرضت فهو يشفين። ኣነ እንተ ደኣ ሓሚመ፣ ኣላህ ስብሓነ ወተዓላ እዩ ዘሕውየኒ። እንታይ ማለት እዩ? ኣነ ሓሚመ ኢለ ኣይጠርዕ፣ ሓሚመ ኢለ ኣይኸስስ፣ ሓሚመ ኢለ ኣይሽገር፣ ኣይሳቐይ፣ ኣየብል። ረብል ዓለሚን ርእየኒ ኣሎ። ካባይ ንላዕሊ እቲ ኩነታተይን እቲ ማዕራ ናይቲ ቃንዛ ናተይ ክንዲ ምንታይ እዩ ዘሎ፣ ይጻወሮ ዶ ይጻወሮን፣ ኣብቲ ዘይጻወሮ ደረጃ በጺሐ ዶ ይበጻሕኩን፣ እዚታት ኩሉ ረብል ዓለሚን ስብሓነ ወተዓላ ስለ ዝፈልጦ፣ ኣነ ናብ ረብል ዓለሚን 100 ካብ 100 ተጸጊዐ ዝኸይድ ሰብ ካብ ኮንኩ፣ በጀክኡ ንዕኡ እምበሪ ንኻልእ ዝሓቶ የብለይን ኣብ ህይወተይ። ወላ ንዛ ማይ ኣቀብለኒ ክብለካ ኣደም ስም ኮፍ ኢልና እንከለና፣ ምሽ ኣነ ባዕለይ ብድድ ኢለ ከይደ ከብላ ክእል እየ? ወኒ ኣይሓትትን እየ ኣነ። ኣነ ባዕለይ ክገብራ ዝኽእል ነገርሲ ንኻልእ ግበረለይ ኢለ ኣይሓትትን እየ። በጀካ ኣብቲ ሓገዝ የድልየኒ፣ ነዛ ጣውላ እዚኣ ክልቴና ሰለስተ፣ ኣነ ንበይነይ ከልዕላ ስለ ዘይክእል፣ ዓራት ኣርማድዮ ከልዕሎ ስለ ዘይክእል፣ ንዓበል ሓግዘኒ ገለመታት ኢለ ክሓትት፣ ኢላ ኣብቲ ዘይከኣለኒ ነገር ክኸውን እንከሎ እምበረይ፣ በጀካ ንረብል ዓለሚን ኣይሓትትን እየ። እዚ እቲ ሙሉእ ተወኩል። ኣነ ባዕለይ ዝኾነት ነገር ከምኡ እዮም ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም። ነቶም ሰሓባ እንታይ ይብልዎም ነይሮም? طيب، إذا سألت فاسأل الله وإذا استعنت فاستعن بالله። እንድሕር ደኣ ሓገዝ ደሊኻ ካብ ረብል ዓለሚን፣ ኣብቲ በጀካ ደቂ ሰብ ካልኦት ክሕግዙኻ ዘድልየካ ነገር ተዘይኮይኑ ንስኻ ሓገዝ ትሓቶም እምበረይ፣ ኣብ ካልእ ሲ በጀካ ንረብል ዓለሚን ተዘይኮይኑ ሓገዝ ኣይትሕተት። እዚኣቶም እቲ ዝለዓለ ደረጃ ዘለዎም ናይ ኢማን ማለት እዩ። ከምዚኣቶም ዝኣመሰሉ ሓታ ሓኪም ኣይከይድ ዋላ እንታይ ዝበሃል ኣይከይድ፣ ኢላ ኣብ እንታይ ዝበሃል እያ ኣደምሶን፣ እዚ ሕማም ይኹን ወይ ድማ እዚ ሽግር ንዑ እንታይ ዝበሃል ኣሸጊርዎ ዘሎ ወይ ድማ ጎዲእዎ ዘሎ ኣብቲ ዒባዳ ናቱ ዝተናኽፎ እንድሕር ኮይኑ፣ ኣብቲ ዒባዳ ናቱ ዝተናኽፎ እንድሕር ኮይኑ፣ እቲ ሕማምሲ ኣነ እንዳ ሓኪም ከይደ ወይ ድማ ማሕጎማ ገይረ እዘን ኣእዳወይ እዘን ኣእጋረይ እዚኣተን ዓፈን ተቢለን ዘለዋ፣ ከምዚ ተዓፂፈን ተቢለን ዘለዋ ሪኣ ኣለኻ፣ ጠጠው ምባል ዘስእናኒ ዘለዋ። ሕጂ ብዚ ተወኩል ኢለ ኣነ ክገድፎ የብለይን፣ ለኣኑ ጠጠው ኢለ ክሰግድ ዝግብኣኒ ኣነ። ጠይብ፣ ብሰንኪ ቃንዛ ናይ ኣእጋረይ፣ እዘን ቃንዛ እዚኣተን ግን ብማሕጎማ ይኹን ብኣፋውስ ይኹን ክኸዳ ክእላ እየን። ብሰንኪ ናይዚ ቃንዛ እዚ ኮፍ ኢለ ሰግድ ኣለኹ። ላ፣ እዚ ናይ ስራሕ ናይ ለባማት፣ ንስኻ ጠጠው ኢልካ ክትሰግደሉ እዩ ዝፈቱ ረብል ዓለሚን ስብሓነ ወተዓላ። ፈዚኣ እዛ ቃንዛ እዚኣ ብማሕጎማ ዶ ወይ ድማ ብኣፋውስ ክትከይድ እንድሕር ኮይና ይብለካ እቲ ሸርዒ ኪድ። ቀዳማይ ኣብዚ ዋጅብ ይኸውን ኣሎ ማለት እዩ እቲ ፈውሲ። ካልኣይ ድማ እስኻ ከም ኣቦ ስድራ ቤት ክትወፍር ኣለካ ንስራሕ፣ ትሰርሕ ተብል ገለመታት እቲ ዝድልየካ ነገራት ዘሎ ክተማልእ ኣለዎም። ኣብዚ ዝዕቅፈካ እንድሕር ኮይኑ እቲ ሕማም ዘለካ ወይ ድማ እቲ መጉዳእቲ ገለ ኣባኻ ውዒሉ ዘሎ እንታይ ክትገብር ኣለካ ማለት ንዑ ክትኣልዮ ምእንታን ንስድራ ቤትካ ክትኣሊ ክትክእል ምእንታን ጠይብ እንዳ ሓኪም ትኸይድ። ከም ኣብታ ናይ ሩቅያ ማለት እያ ኣደምሶን ሓወይ። ኣለዉ ሰባት ሩቅያ ዋጅብ ዝኾኖም ናይ ግድን ክገብር ኣለዎ ወይ ድማ ክሓትት ኣለዎ። ለኣኑ ኣብ እንታይ ዝበሃል ተጎዲኡ ስለ ዘሎ ማለት እዩ። ኣብቲ ናይ ኢማን ናቱ ሰንከልከል ይብል ኣሎ ሰብ እዚ ብሰንኪ ናይቲ ጉድኣት ናይቲ ስሕሪ ይኹን ወይ ድማ ናይቲ ዓይኒ፣ ወይ ድማ እዚ ሰብ እዚ ኣብ ስራሕ ክሰርሕ ኣይክእልን ኣሎ፣ ጠጠው ኣቢሉ ኣሎ ካብ ስርሑ እዚ ቃንዛ እዚ ወይ ድማ እዚ ስሕሪ እዚ፣ እዚ ክሓትት ኣለዎ ናይ ግድን ምእንታን ክወፍር ጽባሕ ንግሆ ነቶም ስድራ ቤቱ ዘድልዮም ከማልኣሎም፣ ወይ ድማ ዒባዳ ናይ ረብል ዓለሚን ስብሓነ ወተዓላ ጽቡቕ ገይሩ ንክዓብዶ፣ ንረብል ዓለሚን ስብሓነ ወተዓላ ዝዕንቅፎ ነገራት ኣሎ እንድሕር ኮይኑ ድማ እዚታት ክኣሊ ድማ እንታይ ክኸውን ኣሎ ማለት እዩ? ዋጅብ ክኸውን ኣሎ። ተዘየሎ ኣብዚኣተን ዘይተንክፋና እንድሕር ኮይነን እቲ እንታይ ዝበሃል ተገደፍካዮ ይሓይሽ ብለካ እቲ ሸርዒ ማለት እዩ። ነቲ ናይ ባረከላሁ ግን ፊክ ሓደ ሰብ ኣቡ ሐኒፋ። ሩቅያ ሓቲቱሲ ይጋጌ ኣሎ ማለት ኣይኮነን። ለኣኑ እዚ ካብቲ ኣስባብ ረብል ዓለሚን ስብሓነ ወተዓላ ዝገበሮ እዩ ንብል ማለት እዩ። ምናልባት እዚኣ ወላ የስተርቁን ትብል እንሻ ኣላህ ዓሪና ቁሩብ ምግላፅ ተድልያ መስለኒ ሞር ንዝመፅእ ዘሎ ምናልባት ብኣ ክንጅምር እንሻ ኣላህ። ባረከላ ፊክ። ሕጂ ግን ግዜ ዳርጋ ተወዲኡ። ብጣዕሚ የቐንየልና ኣቡ ሓኒፋ፣ ሹክረን፣ ባረከላ ፊክ፣ ጀዛከላ ኸይረን። እንሻ ኣላህ ዝመፅእ ዘሎ ሰሙንን ክትመፃና። ከምኡ እውን ክቡራት ተኸታተልቲ ናይ ሎም መዓልቲ መደብና በዚ ወዲእና ኣለና። ዝመፅእ ዘሎ ሰሙን ብተመሳሳሊ መደብ ክሳብ ንራኸብ ድሓን ኩኑ። ኣሰላሙ ዓለይኩም ወረሕመቱላህ ወበረካቱ። ምሳኹም ኣዳምሰን ኣለኹ። ባረከላ ፊኩም። ሽኩረን። ሰላም ዓለይኩም።